ተመስገን። ኣብዚ ዘመን እዚ ዘለናዮ ናይ ሪቫይቫል ንፋስ ዝንቀሳቐሰሉ ዘሎ ግዜ ኢና ዘለና። ብኣንጻሩ ከዓ ኣንጻር ሪቫይቫል ከዓ ብዙሕ ነገር ከዓ ይረአ ኣሎ ማለት እዩ። ሰባት ከዓ ከለልይዎ ስለ ዘይከኣሉ ጥራይ እንታይ እዩ ነገራት ተዓፊኑ፣ እንታይ እዩ እቲ ሪቫይቫል ተኮይኑ ዘይከውን ዝዓይነቱ ሰባት ይሓስቡ ኣለዉ። ግን እቲ ኣንጻር ሪቫይቫል ኮይኑ ዘሎ ነገር፣ እቲ ክግላህ ዘለዎ፣ እቲ ክቕላዕ ዘለዎ ነገር ግን ብዙሕ ሰብ ዝተረድኦ ኣይመስለንን። ሕጂ ሎማዓንቲ እንታይ እግዚኣብሔር ክሕብረኒ ዝጸንሐ ሲ ብዛዕባ ናይ ኣቤሰሎም ስፒሪት። ክሳብ ሕጂ ዝተፈላለየ ዓይነት ስፒሪት፣ ኣጋንንቲ፣ ገለ መለ፣ እቲ ስፒሪት ዓይነት ግን ፈሊኻ ክትፈልጦ ክትክእል ኣለካ። ሕጂ እንታይ እዩ ንቤተ ክርስቲያን ኣጥቂዕዋ ዘሎ ስፒሪት? ናይ ኣቤሰሎም ስፒሪት እንታይ እዩ ዝብል? ፓስተር ኣየድልየናን እዩ ዝብል ማለት እዩ። እዚ ኣንጻር ፓስተር ዝትስእ ናይ ኣቤሰሎም ስፒሪት ይበሃል። ፕሊስ፣ እዚ መልእኽቲ እዚ ናብ ኩሉ ቦታ ከተሰራጭውለይ ብትሕትና ሓተኩም። ሪቫይቫል ተኮይኑ ተዓጽዩ ጥራይ ትበሉ። ምክንያቱ ንሪቫይቫል፣ ኣንጻር ሪቫይቫል ተሲኡ ዘሎ ሓደ ካብቶም ኣንጻር ሪቫይቫል እዚ ናይ ኣቤሰሎም ስፒሪት እዩ። ናይ ጄዛቤል ስፒሪት ኣሎ፣ ኣንጻር ኣፖስትል ትስእ ናይ ለባያታን ስፒሪት ኣሎ፣ ዝተፈላለየ ዓይነት ስፒሪት ኣሎ። እዚ ግን ሓደ ካብኡ እዩ፣ ካብቲ ንሪቫይቫል ዓጊቱና ዘሎ ማለት እዩ። ፓስተር ኣየድልየናን፣ መራሒ ኣየድልየናን ዝብል ማለት እዩ። እዚ ቀዳማይ ነገር መጽሓፍ ቅዱሳዊ ኣይኮነን። ዳዊት ሲ ኣብ ልዕሊ ሳኦል ኣይተላዕለን። እዚ ኩሉ ከሳድዶ ከሎ፣ ከባርሮ ከሎ፣ ኢደይ ኣብ ልዕሊ ቅቡእ ኣየንብርን ኢሉ። ቅቡእ ናይ እግዚኣብሔር ንስኻ ኣይኮንካን ተኣልዮ። እግዚኣብሔር ተዘይደልይዎ እግዚኣብሔር እዩ ዝኣልዮ። እንድሕር ፍሉይ ጸዋዕታ ኣለካ፣ እግዚኣብሔር ብግቡእ ተዛሪቡካ ተኮይኑ፣ ሸተት ኢልካ ናብቲ ጸዋዕካ ክትከይድ፣ እዚ ካልእ ነገር እዩ። እዚ ናይ ኣቤሰሎም ስፒሪት ግን ኣትዒቱ ንብዙሕ ሒዙሎ ማለት እዩ። ፓስተር ኣየድልየናን ኢልኩም ፍንጭራዕ ትብሉ ዘለኹም ሰባት እብለኩም ኣለኹ፣ እዚ ኣንጻር ሪቫይቫል ኢኹም ትኸዱ ዘለኹም። እዚ ናይ ኣቤሰሎም ስፒሪት እዩ። ኣቤሰሎም እንታይ ገይሩ? ኣብ ልዕሊ ንጉስ ንጉስ ክኸውን ስዲ መንፈስ እዩ ክነግረኩም። ኣብ ልዕሊ ኣቦኡ፣ ኣብ ልዕሊ እቲ ቅቡእ ዳዊት፣ ኣብ ልዕሊ እዩ ተሲኡ እዚ ናይ ኣቤሰሎም ስፒሪት ማለት እዩ። ካብ ኩሉ ይሓባብል ነይሩ ሰባት እምበር፣ ፍልይ ኢሉ ሓደ ሰብ እኮ ኣብ ጸሎት እግዚኣብሔር ተዛሪብዎ ገለ መለ፣ እዚ ካልእ እዩ፣ ኣይራኸብን ይብለኩም ኣለኹ። ፓስተር ኣየድልየናን እዩ። ብመራሒ እኳ ኣይተኸኣልካን። ምእመን ኤርትራ ማንም ኣይምነዮን ይበል ክነግረኩም ፓስተር ምዃን። ኣነሲ ካብ 8 ዓመተይ ኣብ ቤተክርስትያን እየ ዓብየ። ፓስተራት እንታይ ሓልፉ ነይሮም ሲ ጽቡቅ ገይረ እየ ዝፈልጥ። ብጥሜት ሓለንጊ ዋ የመኔካ ድዩ ደኣ ፓስተር ምዃን ናይ ኤርትራ ፓስተር? ከመይ ድዩ ክብሪ ናይ ፓስተር ኣብ ጸዓዱ ክትሪኦ ከለኻ? ምኽንያቱ ኩሉ ነገርካ ኢኻ፣ ፋሚሊኻ ኩሉ እዩ ኣብቲ ኣገልግሎት ኢንቮልቭ ዝኸውን። ወፂኻ ካብ ሃገርካ ሰብ ክትኸውን ትኽእል ኢኻ። ብዙሕ ሰሪሕኻ ሞራል ኣለካ። ብዙሕ ክሰርሑ ይኽእሉ እዮም እዞም ፓስተራት እዚኣቶም። ግን ጸዋዕታ ስለ ዘለዎም እዮም ናብቲ ጸዋዕታ መጺኦም ዘለዉ። ብየሱስ ክርስቶስ ስም እዚ ናይ ኣቤሰሎም ስፒሪት ካብ ቤተ ክርስቲያን ክንቀል ብሽም የሱስ ክርስቶስ ኣነ ይእውጅ ኣለኹ። ፓስተር ኣየድልየናን እዩ። ብዘይ ብመራሒ ከማን ኣይተኸኣልካን። ብመራሒ ኣይተኸኣልካን። ማንም ከ ኣይምነዮን እዩ ንፓስተር ምዃን። ትርገጽ እኮ ኢኻ ኣብ ናይ ኤርትራ ፓስተር ትርገጽ ኢኻ። ኣሕዋተይ፣ እዚ ናይ ኣቤሰሎም ስፒሪት በብዘለኹሞ ውቕዕዎ። እዚ እዩ ኣንጻር ሪቫይቫል ኮይኑ ዘሎ። እንታይ እዩ ብሰፊሑ ክነግረኩም እየ። ሕጂ ግን ንቸርች ክኸይድ ስለ ዘለኒ፣ እዚኣ መልእኽቲ ግን ከብጽሓ ስለ ዘለኒ። ካልኣይ መጽሓፍ ሳሙኤል ከንብበልኩም እየ፣ ምዕራፍ 15። ንስኹም ግን ዳህስስዎ። ዳዊት ሕጉስ ኣይነበረን ንቕቡእ ክትንክፍ። ኣቤሰሎም ግን ብጣዕሚ እዩ ዝሕጎስ ቅቡእ ተተንኪፉ። ቅቡእ ክትንክፍ። እዚ እቲ ፍልልዩ። ኣሕዋተይ፣ ከንብበልኩም እየ ካብ ካልኣይ መጽሓፍ ሳሙኤል 15 ካብ 4 ጀሚረ ከንብቦ እየ። ንስኻትኩም ከኣኒ ኣቤሰሎም ኢልኩም ኣቲኹም ረኣይዎ እሞ እቲ ናይ ኣቤሰሎም ዝገበሮ። ብጣዕሚ ኣንስቲ ኣቦኡ ከይተረፈ እኳ እዩ ተመንዩ። ብዕልግና እዩ ክነግረኩም። ኣንስቲ ኣቦኡ ዘይገበሮ ነገር የለን ኣቤሰሎም። ናይቲ ቅቡእ ነገር ክትምነ ከለኻ፣ እዚ ናይ ኣቤሰሎም ስፒሪት እዩ። ኣቤሰሎም መንፈስ እዩ። ፍቕዲ 4 ከንብብ እየ። ምዕራፍ 15 ፍቕዲ 4። ኣቤሰሎም ከኣ ነፍሲ ወከፍ ባእሲ ወይ ዝፈርድ ነገር ዘለዎ ሰብ ናብኡ ይመጽእ እሞ፣ ሓቂ ክፈርደሉስ ኣብዛ ሃገር እሞ መን ፈራዲ ይገብረኒ ይብል ነበረ። ኮነ ድማ፣ ክሰግድሉ ኢሉ ንዝቐረበ ሰብ ኢዱ ዘርጊሑ ሒዙ ይስዕሞም ነበረ። ኣቤሰሎም ከኣ ናብ ንጉስ ክፈርድ ኢሉ ዝመጸ ኩሉ እስራኤል ከምዚ ነገር እዚ ይገብረሉ ነበረ። ኣቤሰሎም ከኣ ከምዚ እናገበረ ልቢ ሰብ እስራኤል ይሰርቕ ነበረ። ልቢ ሰብ ኣይትስረቑ። ቤተክርስትያን ገማሚዕኹም ኣይትኺዱ። እግዚኣብሔር ብፍሉይ ተይልኩም፣ እቲ ቤተክርስትያን ንነዊሕ ዓመት ዘሸገረኩም ሓሙሽተ ኦፊስ ዘይምራሕ ተኾይኑ፣ ምኽንያቱ እቶም ሓሙሽተ ኦፊስ ዘይትምርሑ ከኣ ተመነዩ። ምኽንያቱ ቤተክርስትያን ፓኬጅ ክትከውን ክትክእል ኣለዋ። ሃዋርያ የድልየና እዩ፣ ነቢ የድልየና እዩ፣ ወንጌላዊ የድልየና እዩ፣ ፓስተር የድልየና እዩ፣ መምህር የድልየና እዩ። እዚ ነገር ክህሉ ኣለዎ። ቶታሊ ዝደረቐ ብሕጊ ጥራይ ዝኸይድ ተኾይኑ፣ እዚ ምሻሎ ናብቲ ክትመሃረሉ ትኽእል ትኸይድ ማለት እዩ። ትመሃረሉ፣ ትረብሓሉ፣ ዘይጠቕመካ እንድሕር ደሪቕካ እምበር፣ ንፓስተር እናዋረድካ፣ ንፓስተር እናጸረፍካ፣ ፓስተር ኣየድልየናን እዩ። የድልየና እምበር፣ መራሒ ደኣ የድልየና እምበር፣ ብዘይ ፓስተር፣ ብፓስተር ከማን ኣይተኻኣልናን፣ ቅዱሳን። ኣስፊሐ ግን ዳዊት እንታይ ይገብር ነይሩ? ኣቤሰሎም ከ እንታይ ይገብር ነይሩ? ኣስፊሕና ክንሪኦ ኢና። ሕጂ ግን ዘለሃና ሓጻር ግዜ እያ። ናይ ግድን እዚ መልእኽቲ ኣብ ውሽጠይ ስለ ዝገንፈለ ከውፅኦ ስለ ዘለኒ እዩ። ምክንያቱ መልእኽቲ ዝቕኒ ኣሎ፣ ዘይቅኒ ኣሎ። ዓመታት ትጽበዮ መልእኽቲ ኣሎ፣ እዋናዊ ዝኾነ መልእኽቲ ከ ኣሎ። ሕጂ ግን ዘመኑ ናይ ሪቫይቫል ዘመን እዩ። ቅዱሳን፣ እዚ ዝዓግት ዘሎ ንሪቫይቫል ከተወግድዎ። ብዘይጠቅም ስቕ ኢልኩም ወፂኹም ዘለኹም፣ ተቢልኩም ዘለኹም ከኣኒ ተነሲሕኹም። ናይ ኣቤሰሎም መንፈስ ሒዙኩም ዘሎ። ብግልፂ እየ ዝነግረኩም ዘለኹ። ኣቤሰሎም ስፒሪት ይሒዙኩም ዘሎ። ኣነ ዕረፍቲ ከም ዘይብልኩም ከዓ እፈልጥ እየ። ናብ ትመሃረሉ፣ ናብ ትረብሓሉ፣ ዘይጠቕመካ እንተኮይኑ ካልእ እንድዩ። እዚ ከዓ ፍሉጥ እዩ፣ መንፈስካ ከዓ ይሕብረካ እዩ። እዚ ዓይነት እዚ ግን ሓባቢሉ ክሳይ ዝገብር፣ ዘቑስል፣ ዳዊት ንሳኦል ኣየቑሰሎን። ይኽእል ነይሩ እዩ ክቐትሎ። ብዙሕ ነገራት ነይሩ እዩ። ከምኡ ከማን ኣይተሳደድኩምን። እቲ እግዚኣብሔር ዝቐብኦ እግዚኣብሔር እዩ ባዕሉ ዝኣልዮ እምበረይ ባዕልኹም ኣይትኣልይዎን ኢኹም። ልቢ ቅዱሳን፣ ልቢ ፓስተራት ግን ኣይተቑስሉ። እግዚኣብሔር ይባርኽኩም። ካብ ሳንዲያጎ እየ እዚ መልእኽቲ ዘመሓላልፎ ዘለኹ። ቅዱሳን ጎይታ ይባርኽኩም። ብደንቢ ከዓኒ ክንብል ኢና። ሕጂ ግን እዚ ናይ ኣቤሰሎም ስፒሪት በብዘለኹሞ ተቃወሞ። ብሽም የሱስ ኢልካ ዝግናሕ እዚ። ብሽም የሱስ እናበልኩም ነዚ ናይ ኣቤሰሎም መንፈስ፣ ዓማፂ ዝኾነ መንፈስ እዚ ብሽም የሱስ ካብ ቤት ኣምላኽ ክንቀል ኣለዎ። ኣነ ከዓ ብስልጣን ወዲ ኣምላኽ ናይ ኣቤሰሎም መንፈስ ካብ ቤት ኣምላኽ፣ ካብ ሕብረት ኣምላኽ ብኢየሱስ ክርስቶስ ስም እነቕሎ ኣለኹ። ናይ ኣቤሰሎም ስፒሪት ካብ ገጽ ምድሪ ክድምሰስ ብኢየሱስ ክርስቶስ ስም። ንሪቫይቫል ዓጽዩ ዘሎ መንፈስ ብሽም የሱስ ክርስቶስ ክስበር ኣነ እውጅ ኣለኹ። ብጎይታ ብኢየሱስ ክርስቶስ ስም ኣንጻር ሪቫይቫል ፍንሕኒሕ ከይከውን፣ ነገራት ከይጋጣጠም ሒዙ ዘሎ ናይ ኣቤሰሎም መንፈስ ብስም የሱስ ክርስቶስ ካብ ቤት ኣምላኽ ክንቀል እውጅ ኣለኹ። ብኢየሱስ ክርስቶስ ስም በተዋሃበኒ ስልጣን ካብ ዝተፈላለየ ቦታ ኣብ መላእ ዓለም ዘሎ ናይ ኣቤሰሎም ስፒሪት ንብዙሓት ቤተክርስትያናት፣ ንብዙሓት ፓስተር ዘድነነ ብጎይታ ብኢየሱስ ክርስቶስ ስም በዝተዋሃበኒ ስልጣን ሎማዓንቲ ብሽም የሱስ ክርስቶስ እገንሖ ኣለኹ። ብየሱስ ክርስቶስ ስም ናይ ጸልማት መናፍስቲ እከይ ተኣሲርኩም ኣብ ባሕሪ ብሽም የሱስ ክርስቶስ። ክፍኣት ዘበለ ኩሉ ንብዙሓት ፓስተራት ዝመጸኻ ሓይሊ ናይ ኣቤሰሎም መንፈስ ብስም የሱስ ክርስቶስ ተጠቕሊልካ ኣብ ባሕሪ ብሽም የሱስ ክርስቶስ ካብ ገጽ ምድሪ ተደምሰስ፣ ካብ ገጽ ምድሪ ተደምሰስ ብየሱስ ክርስቶስ ስም፣ ብጎይታ ብየሱስ ክርስቶስ ስም። ሃሌሉያ፣ ኣሜን። ቅዱሳን፣ ጎይታ ይባርኽኩም። ሸር ግበርዎ፣ ሸር ግበርዎ።